እዚ መደብ እንዳመቀረ እዩ ዝኸይድ ዘሎ። ጌና ጠጥዑሙ እውን ብድሕሪት ኣሎ። ኣጆኹም። ኣብኡ ከለኹም ከዓ እቲ ኣፍኩምን ምናልባት ማስክ ተጋጊኹም ግን ዓይንኹም ናብ ላዕሊ ከይተደይብዎ እምበር እናኳማሳዕኹም ብኮራርምትን ቅድሚ ኮራርምትን ከምኡ ከዓ ትዒድኩም ከዓ ኣላግብ ኣላግብ እስኪ ብልዎ። እስኪ ኣላግብ ኣላግብ ኣብልዎ። ግርም ግርም ፅቡቕ። ሕራይ ንቕፅል ኣለና። ሃንደበት ወይ ቅፅበታዊ ውድድር ሓፈሻዊ ፍልጠት ሕጂ እውን ብምኽንያት ሓድሽ ዓመት ዘዕትረኩም ክሓተኩም እየ። ተኸልኪልኩም ብልጫኹም ሒዝኩም ንገዛኹም ሽልማትኩም ሒዝኩም መታን ክትከዱ ኤፍሬም ፍቓዱ ስነ ጥበበኛን መምህርን ኤፍሬም ፍቓዱ ኣብ ቅድመ ኣሎ ኣብ መድረኽ። መምህር ኤፍሬም፣ ክቡራትን ክቡራንን ኣብ መላእ ዓለም ኮይንኩም ትከታተሉና ዘለኹም መምህር ኤፍሬም ፍቓዱ ከምኡ ከዓ ስነ ጥበበኛ እዚ እዩ። ንህፃናት እናመልመለ ኣብ ፅቡቕ ደረጃ ዘብፅሕ ብትምህርትን ከምኡ ድማ ብስነ ጥበብን ሓደ ካብቶም ንፉዓት ስነ ጥበባውያንና ዝኾነ መምህር ኤፍሬም ፍቓዱ እዩ። ሎማዓንቲ ምሳኹም የላልዮ ኣለኹ። እቶም ገፁ ርኢኹሞ ዘይትፈልጡ ማለት እዩ። ብዝኾነ ካብ 1 ክሳብ 10 ዘሎ ምረፅ መምህር ኤፍሬም። ቁፅሪ 5 መሪፁ ኣሎ መምህር ኤፍሬም። ምስላ በፂሓትካ ኣላ መምህር ኤፍሬም። ዝኣኸለት ጓልካ ንዝብኢ ሃባ እንተኾይኑ ንዝኣኸለ ወድኻ ኸ እንታይ ትብሎ? ኣጆኹም መምህረይ። ኣጆኻ መምህር። መምህር ኤፍሬም ፍቓዱ ብዙሕ ነገር እንተገጠመ፣ እንተዘየመ፣ እንተመሃረ፣ ምስ ቾክን ከምኡ ከዓ ሰሌዳ እንተባዕሉ ኩሉ እዩ ዘምሕረሉ። ብዝኾነ መልሲ የብላን ይብለና ኣሎ። ኣጣቕዕሉ፣ ኣጣቕዕሉ፣ ሙሉእ መልሲ ረኺቡ ኣሎ። መምህር ኤፍሬም ፍቓዱ ንዓይ ጥራሕ ሕሹኽ ዝብለኒ ዘሎ። ብምኽንያት ሓድሽ ዓመትን በዓል ልደትን ትርንዕ ዝበለ ብልጫ ተዓዊቶም ኣለዉ። መምህር ኤፍሬም ፍቓዱ፣ ሓንቲ ሓርየ መሪፀ ክህበካ እየ ኤፍሬም። ቅድሚ እታ ህያብ ምሃበይ ግን ወይ ቅድሚ እታ ሽልማት ምሃበይ ግን ንመምህር ኤፍሬም ፍቓዱ ሓንቲ ንእሽተይ ገለ ክብልስ ክዕድሞ እስኪ። ኖ፣ ኖ፣ ብዛዕባ እታ ዝሓተትካኒ ሕቶ እንድያ። ምስላ ሓቲትካኒ። እታ ምስላ ትደግሞ? እታ ምስላ ድገመለይ ይብለኒ ኣሎ መምህር። ንዝኣኸለት ጓልካ ንዝብኢ ሃባ ዝብል ምስላ ኣለና ኣብቲ ኣብ ሕብረተሰብና። ከምኡ እንተኾይኑ ንዝኣኸለ ወድኻ ኸ እንታይ ንብሎ? ሕጂ ናብታ መልሲ ዘይኮንኩስ ነበርቶ ናብታ ምስላ እየ ክምለስ ደልየ። ይቕሬታ፣ ኣብ መንጎ ፕሮግራምካ ኣትየ ከይከውን። ከምዚ ዓይነት ሓደ ሓደ ድሑር ምስላታት ስለ ዘሎስ እንተዘይተጠቐምናሉ ሓይሽ። ንዝኣኸለት ጓልካ ናብ ተፍቅሮ ሃባ ተባሂሉ ተትካእ ደስ ምበለኒ ነይሩ ንዓይ። ምክንያቱ ስለምንታይ ናብ ዝብል እዋን ሓደ ሓደ ግዜ ከምዚ ዓይነት ምስላታት ሲ ኣዕናዊ ምስላ ስቕ ኢልና ክንስዕቦ ከለናስ ዓሻ ዝተኽሎስ እንታይ ዝበሃል? ለባም። ከምኡ ኣይኮነና። ሓደ ሓደ ግዜ ልቢ ሰበይትስ ክንዲ መርፍእ ንሳ እውን እንተሰዓምካያ ትጠፍእ ይበሃል። ግደ ሓቂ ግን ሰብኣይን ሰበይትን ክሰዓሙ ከሎ ልቢ መን እያ ቀልጢፋ ትጠፍእ? እዝግሄር ባና። ኣታ ደጊምኩም እስኪ ጣቕዑ። ኣነ እውን ካብቶም ኣብ ባህሊ ማለት እዩ ከምዚ ዝኣመሰሉ ክውገዱ ኣለዎም ኢለ ዘብል ግን ያታ ባህሊ ጸኒሕ ስለ ዝኾኑ ግን ንጥቀመሎም ኣለና ሓደ ሓደ ግዜ። ስለዚ ከምዚ ዝኣመሰል በዚ ኣጋጣሚ እውን መምህር ክብልዎ ዝጸንሑ ጽቡቕ ርእይቶ ስለ ዝኾነ ቅቡል እዩ መምህር። ብዙሕ ኣሎ ክተርፍ ዘለዎ ነገራት ማለት እዩ። ሕጂ ሽልማትካ ክህበካ እየ። ክልተ ዶ ክቦ? ማለት እቲ ስልጣን ኮ ናይ ዓዳላይ ደልዳላይ። ክፈታ መምህር። ካልኣይ እውን እዚ ደርዘን ምስ ሚዶ ዘለዎ ንባህልና ዝገልጽ ማለት እዩ። ማስክ እውን ደርዘን ዝኾነ ማስክ እውን ወሲዱ ኣሎ። ደሓር ኣይተውፅእዎኹም፣ ሓደ ሓደ ባዕድለና ከዓ በልዎ። ናይ ሓድሽ ዓመት ኣይገብሮን ይኸውን፣ ትሜቲ ሒዝዎ ይኸይድ ኣይኸውን። ሕራይ የቐንየልና መምህር። መን ፈልጥ ኣብ 2022 ኮሮና ተቐሊሉ ይጠፍእ ኣለኹ። ጓዕ። ኦኬ፣ ጽቡቕ እዩ። ንሕና እውን ከምኡ ኢና ንደሊ፣ ጸሎትና እውን ከምኡ ኢና ንብል። ብደረጃ ዓለም እውን ሰብ እውን እቲ ናይ መዓልትን ናይ ለይትን ጸሎቱ ንሱ ይግበረልና መምህር። ንቕጽል ኣለና። ሕራይ። ድሕሪ ሸቃ ዘለኺ። ካብቲ ዝፈትዎ ሸቃይ ከማኣ ዝብል ዘሎ ከማኣ እያ ትብለካ ኣላ ወዲ ሃለቃ ኢልኒ። ኦኬ። ቅልጥፍ ቅልጥፍ በሉ እቶም ትሕተቱ። ጣቕዑላ ሞራል ሃቡለይ። እንኳዕ ደሓን መጻኺ። ኦኬ። ካብ 1 ክሳብ 10 ዘሎ መጀመርታ ሙሉእ ሽምኪ? ዳናይት ብርሃነ ይበሃል። ዳናይት ብርሃነ። ካብ 1 ክሳብ 10 ምረጺ። 9። ቁጽሪ 9 መሪጻ ኣላ። በቕሊ ክትሰርር ረጊጽካ ትድይባ ሓጺን እንታይ ተባሂላ ትጽዋዕ? በቕሊ ክትሰርር ከለኻሲ ፈረስ ገለ ጋሊብኪ ትፈልጢ ዶ? ከይድኪ ትፈልጢ እንዳ ፈረስ? ትፈልጥያ ዶ እታ ሓፂን እታ ዝስቀሉላ? ንዓ ርግፅ ኣቢሎም ጥር ኢሎም እዮም ስቕል ዝብሉ። ንሳ እንታይ ትበሃል? እታ ኣብ እግሮም ረጊፆም ዝድይብዋ። ኣደንጊፃትኒ፣ እታ ክቕይረላ ዶ? ኣታ ፍቓድኩም ድዩ? ክቕይረላ ዶ? ኣደንጊፃትኒ፣ ምኽንያቱ ሓድሽ ዓመት እንድዩ። እስኪ ካባኹም ካብ ተዓዘብቲ ክምልሳ ዝኽእል ጉየ። ምኽንያቱ ሸባብ ኢኻ፣ ቅልጥፍ ቅልጥፍ በል። ኦ፣ ፊልሞን እዩ፣ ፊልሞን። ፊልሞን። ኦ፣ መልስ። እንታይ ትበሃል? ርካብ ትበሃል፣ ርኻብ ትበሃል። ሙሉእ መልሲ መሊሱ ኣሎ። ኣጣቕዕሉ፣ ኣጣቕዕሉ። ተዓወት፣ ተዓወት፣ ተዓወት። ሓንቲ ብልጫ ክበካ እየ። ደሓን ንዓ፣ እዚ ንዓኻ ፍኹስ ዝበለ ከም መንእሰይ ዕትሮ፣ ዕትሮ። ሕራይ፣ ክፈታ፣ እንታይ ከም ዝመጽኣካ ክንርኢ። ፊልሞን ኣይሓሰቦ። ኦ፣ ማስክ በጺሕዎ ኣሎ። ሓንቲ ጽብቕቲ ኸኣ ምሳ እንታይ ከበሮ ድያ? መትሓዚ መፍትሕ። እው፣ ዕድለኛ ኢኻ። ፊልም እንኳዕ ተዓወትካ። ርሑስ በዓል ይግበረልና። የቐንየልና። ሕራይ፣ ሓንቲ ሳልሰይቲ ማማ ናባኽን ኢና። ሓንሳብ ማማ ናብዚኣ ወይ ናብ ጎኒ ምጻእ። ደሓን ጸገም የለን። ከመይ ተዳሊኽን ኣለኽን? ክሓተክን እንዲ ከመይ ምድላዋትክን፣ ስነ ኣእምራዊ ምድላዋትክንስ ከመይ ኣሎ? ፈሪሕኽን ዲኽን? ኣጆኹ፣ ኣንዋ። ኣይኮነን ሕቶ ዝፈርሕ ኤርትራዊ የብልናን። እወ። ሕራይ፣ ክቕይረላ እየ፣ ካብ 1 ክሳብ 10 ምረጺ ሕጂ እውን። ተመሪጸ እያ። ቀይሪ። ቁጽሪ 7። ምርጫ ኣለኪ ኣብዛ ሕቶ እዚኣ። መቕሎ እውን እንታይ ተባሂሉ ይጽዋዕ? ሀ መሰበኒ፣ ለ መጽሓር ሓዊ ወይ ገልዒ ይበሃል። ሐ ጥስቲ፣ መ ጊባቦ፣ ሰ መልሲ የለን። መልሲ የለን። እንታይ ዳይ ዝበሃል? መቕሎ እውን እንታይ ዳይ ዝበሃል? መንከሽከሽ ይበሃል። መሊሳ ኣላ። ሓበን። ኩሎም ብጣዕሚ ካብ ሓድሕድ ዘይሰናነፉ ብሉጻት ተወዳደርቲ እዮም። እዚኣ ዋህ ዋህ። መሰበኒ በፂሕዋ ክኸውን ይኽእል እዩ። እዚ ትዕዘብዎ ዘለኹም መሰበኒ እውን ክኸውን ይኽእል እዩ፣ ክሳብ ዝኽፈት፣ ክሳብ ዘየረጋገፅና። ንውሕልነት ኣዴታትና ዝገልፅ ዝነበረ ፀብሒ ኣብ መቓቕር ኣቢለን ዝሰርሓላ ዝነበራ ክጥሕልዋ ከለዋ፣ ዋላ ፀብሒ ክሰርሓ እንከለዋ ፃሕሊ በፂሕዋ ኣሎ፣ ኣጣቕዑላ ፃሕሊ። የቐንየልና። ሕራይ ማማ፣ ካብ 1 ክሳብ 10 ምረፃ። ቁፅሪ 8። ካብዞም ዝስዕቡ እንስሳታት ብቕሳነቱ ኣብ ምድብ ሀ፣ ማለት ኣብ ቀዳማይ ደረጃ ኣበሃህላና እዩ፣ ዝስራዕ መን እዩ? ሐ መፍለስ፣ ለ ዝብኢ፣ ብቕሳነቱ ማራ ቅሱን ዝኾነ እንስሳ እዩ። ሐ ሓርሜ፣ ሓርማዝ ማለት እዩ። መ ኣድጊ። ብቕሳነቱ ቅሱን ዝኾነ እንስሳ። ምናልባት ኣብዚ በዓል ዶክተር ሳሮን ኣለዋ፣ ብዓይኒ ጥዕና ከመይ ይኸውን? ኣድጊ ስነ ኣእምራዊ ኣተሓሳስብኡ እውን፣ ኣነ ካብቲ ኩሉ ሰብ ዝዕዘቦ ማኪና መፂኣቶ ከማን ካብ ፅርግያ ኣይለግስን እዩ። ኣሸጊሩ እዩ ሰብ። መን እዩ? መሊሰያ እኮ እየ ባዕለይ። ኣድጊ ይኸውን ድኾን? መን? ዋ፣ ኣድጊ ደኣ። ብሓቂ? ርግፀኛ ኢኽን? ንሳ ትኾነልክን? ትኾነልክን? በቃ ኣድጊ ኢለ፣ ኣድጊ ብቕሳነቱ ኣብ ቀዳማይ ደረጃ ክሰርዖ ዝኽእል ኢለን ኣለዋ። ይኹነልና፣ ኣጣቕዕለይ ነታ። ብልክዕ ከዓ ረኺበን ኣለዋ እቲ መልሲ ኣድጊ ማለት እዩ። ሓንሳብ ግልምጫ። እስኪ እዚኣ። እስኪ እዚኣ ክፈታ። ፍልይ ዝበለት ብልጫ እያ ትመስል። ምኽንያቱ ኣዴና ተኣኽላ ኣብዚ ወፂኽን ተታባቲብክን ዓወትክን ዓቲርክን ክትከዳ እንከለኽን እዚ ኣጣቕዕለን፣ ኣጣቕዕለን፣ ኣጣቕዕለን ፍልይ ዝበለ ብልጫ እዩ። ናይዚአን ከዓ ተዓዋቲት ሓድሽ ዓመት ኮይነን ኣለዋ። ወይ ንዐአን ወይ ድማ ንዝፈትወን ደቀን። ጓልክን ትምፃእ ኣበይ ኣላ? ብኽብሪ ቅበላ። ንዕና ሓድሽ ዓመት እዩ። ናይ ሓድሽ ዓመት። ሓንሳብ ግበራሉ። እዘን ትዕዘብወን ዘለኹም ኣዴና ኣብ ውላደን፣ ሓደ ወላዲ ብውላዱ ማዕረ ክንደይ ፍቕሪ ከም ዘለዎ መግለፂ። ስለዚ ኣዚና ነመስግን። እስኪ ቅርብ በልኒ። ምሉእ ስምኪ መን እዩ? ናብዚ ቅርብ በሊ። ሉልያ፣ እንታይ ይስምዓኪ? ኣዴኺ እዛ ዝፈትዋ ሽልማት ብምኽንያት ሓድሽ ዓመት ሂበና ኣለዋ። እንታይ ይስምዓኪ? ሓጎስ ይስምዓኒ። ሓጎስ ይስምዓኒ ኢላ እንዳተዳፋነቐት እያ ትዛረብ ዘላ። ስለዚ የቐንየልና። ክዛረብ ኣይክእልን እየ ኢላ እያ። ከምዚ ናይ በዓል ክርስትያኖ ገለ ምስ ተዓወቱ ክዛረቡ። የቐንየልና። ክልቲኤን ኣጣቕዑለን። እሞ ዝኸበርኩም ተኸታተልትና፣ እዚ ትከታተልዎ ዘለኹም መደብ ኣብ ኤርትርያን ሜድያ ኔትወርክ ቻነል ብምትሕብባር ናቶም ዝካየድ ዘሎ ዮናን ሾው እዩ። ሕጂ እውን መደብና ጌና ይቕጽል ኣሎ። እታ ሓጸርቲ ዛንታታታ ልክዕ ከም ማይ ምድረ በዳ ዝስተዩ፣ ከም ከኒና ብሩፎን ከኣ ዝወሓጡ፣ ከም ሻሂ ናይ ኣብያተ ካፈ ከኣ ዝእዘዙ ዮናን ተኸስተ ሕጂ እውን ንወግዒ ሻሙኖ ሒዛትልና ክትመጽእ እያ። ወግዒ ሻሙኖ ኣብ ሕብረተሰብና ከም ዝፍለጥ ኣብ ቅንያት ሃንሰ መስቀለ ኣብ ለሰ ኣብ ሩባን ኩርባን ከይደን ዝደርፍኦ ጥዑም ደርፍታት ዘካተተ ወይ ዘጠቓለለ ወግዒ እዩ። ዝያዳ ኣብቲ ወግዒ ክንረኽቦ ንኸውን ኢና። ንዮናን መድረኽ ሞራል ሃቡለይ። ሻምኖ። ሳምንቲ ቅድሚ መርዓ ዝግበር ጸወታ ናይ ጎራዙ እዩ። መርዓት ኣርሒቐን እንዳሕሙ ቅድሚ ምኻዳ፣ ጎራዙ ዓዲ ተኣኪበን ኣብቲ ቅርዓት ኣፋፌት ናይቲ ትኸዶ ዓዲ ናብቲ ጎደቦ እንዳጠመታ እየን ዝለሃያን ዝጻወታን። ወረ ብልሓተን ትፈለጥ እምበር፣ ክሸና ከለዋ ኸኣስ ናብቲ ትኸዶ ጎደቦ ዓዲ ኣቋሚተን እየን ዝሸና ኢሎመን። ነገረ ሻምኖ ጽዊኡ ክጥዕም ጉዳም እዩ። እዚ ቅንያት እዚ ንኹሉ ዝኾተተ ዕድመ ግርዝውና ንዘሎ ወዲ፣ ወዲ ይኹን ጓል ተሃራፊት ቅነ እያ። ማሂሌ፣ ሳንዳይ ማሂሌ፣ ኣብ ምቕንጣጥኪ ዶ ጌሻ ውዒለ እየ እንዳበላ ኸኣ በብዝጸንሕኦ መኣዝን ወረር እንዳበላ ይጽንበርኦ። ንወያ ሕጽይቲ ሳንደአን ከኣ ኣብ ክሳዳ ዝነበረ ዕንቂ፣ ለቢሳቶ ዝነበረ ሽራራ ሆ እንዳበላ ይቕንጥጣላ። ሻምኖ፣ ሻምኖ፣ ኣደይ ሽራራ ዶ የምኖ፣ ኣብ ማእከለን ኮፍ ኣቢለን እንዳዘራ ይዝምራላ። ደጊም ከም ኣዴታትኪ ንምባል እዩ። ሽራራ ይቕንጥጦ። ሽራራ ካብ ቆርበት ዝተሰርሐ ክዳን ምዃኑ እዩ። ሽፎን እንተተቐደደስ ይልገብ ዶ ኾን? ናይሎን ተጥፍኣዮ፣ ኣለና ዘይጠዓምናዮ እንዳበላ ኸኣ ጸጸኒሐን የዳግማኣ። መቸም ዘይበጻሕካዮ ነገር ከኣ ከህንጥየካ ግዳም እንድዩ። ዕድመ ሽራራኻ ክትመለን ዘዘየሞ እዩ። ሩባ ሒዘንኦ ዝወረዳ መሶብ ምሉእ እንጌራ፣ ብጠስሚ ዝተደለኸ ብርክት ዝበለ ሃንዛ ኣብ ማእከሉ ኣኽቢበን ይቖርስኦ። ስቕ ኢለን ኣይኮናን ከኣ ዝቖርስኦ፣ ትርጉም ኣለዎ። ከይትኽዕቡኒ እምበር ምነገርኩኹም። እተን ነዚ ተግባር ዝፍጽማ ጎራዙ ብሰሓቕ ፈሊሐን እየን ዝገርማ። የቃንዓልኪ እንዳበላ ከኣ እዝና ቀቃሊበን ሕሹኽ ይብላ። ወዮ መርዒትከ ብሕንክብዛ ትኣትዋ ጠፍኣ። ነገር ወግዒ ከይተርፍ ግን ነቲ ዘንኮልኦ ሃንዛ ዋላ እንዳሰሓቓ ባዕላ በብሓደ እያ ትዕድለን። ምስኡ ሰኒን ከኣ ብሂር ዝበለ ጸወታ ይተሓዞ። ዕንቁብ ገንበረየ፣ ዲኖማ እገረየ፣ ኣትና ውላድ መዓረየ እንዳበላ ድማ ነቲ ዕሙር ጸወታ ይላህዮ። ዑፍ ካናሪ ዝጥዕም ድምጺ ጎራዙ ዝሰምዑ ጓብዝ ዓዲ፣ ኣምባሕሳር ዝጸንሐ ሓሳሩ ጠንጢኑ፣ መሮር ዝወዓለ ጥሪቱ ሓዲጉ እንዳተሃንፈፈ ጠበሽ ይብልወን። ብጒላን ቀሸምን ተቓጺሩ ጸኒሖም ከኣ ኣዳህሊሎም ውትፍ ይብልወን። ነዛ መሶብ ምሉእ ሃንዛ ሒዞም ድማ ዕዝር ዋጭ እንዳበላ ድማ ንኽምንጥልኦ ናይ ሓይሎ ኣቦአን ይቃለሳ። ግን ኣይክእልኦምን እየን። ይድስቖኦም ንማለቱ። ልቢ ጎበዝ ኣብ ደረቱ፣ ሓይሊ ሓርማዝ ኣብ ንጎቱ። ነገር ግርዝውናን ጉብዝናን ዘይተርፍ፣ ኣብ መንጎ ብዓይኒ ፍቕሪ ዝጠማመቱ ከኣ ኣይሰኣኑን እዮም። ወረ ገለ ጠርቃፋሲ ዒራበይ ከይንፍለጥ ኢሎም፣ ነተን ኣብ ደረት ኣፍ ልቢ ዝርከባ ማናቱ ኣሕዋት ሃሰስ ዝብሉ ይሰኣኑን እዮም። ብኸምዚ ዝተለኽፈት ጎርዞ ከም ጋሻ ከብቲ በገይ በገይ እንዳበለት ካብቲ ጸወታ ትእለ። ንወያ ዝለኸፋ ከኣ ትሕንሕነሉ። በጨቕ ኢላ ግን ኣይትዛረብን። ምኽንያቱ ምስቲ ጸወታ ሰኔን ጥሪ ዶ ነዊሓታ፣ ኣለቂሓቶ ሽጉርታ እንዳበላ ክጸርፋ እየን። ከም ጠባቕ ርእሳ ነቕኒቓ ጥርቅም። ዋይ፣ ኣታ ዝምቁር ጸወታ ሻምኖ፣ ጸዊኻ ኣይውዳእን እዩ። ክሳብ ብኻልእ ወግዒ ንራኸብ፣ ንሕጂ ዝኣኽለና። እቲ ወግዒ ከምቲ ዝበለቶ እዩ። እናመቀረ እዩ ዝኸይድ ዘሎ፣ መመሊሱ እናመቀረ። ሕራይ፣ ሕጂ እውን ዝሓቶም ሰባት ኣለውኒ። ገነት ኣለም፣ ስነ ጥበበኛ ገነት ኣለም ኣላ፣ በዚኣ ርእያ። ሞራል ሃቡለይ ንገነት ኣለም። ገነት ኣለም ሓንቲ ካብ ንፉዓትን ኣዝየን ህቡባት ተዋሳእትና ዝኾና ገዳይም ስነ ጥበበኛታት ሃገርና እያ ማለት እዩ። ገነት ኣለም፣ እንኳዕ ደሓን መጻኺ። ርሑስ በዓል ይግበረልና። ድልውቲ ዲኺ? ሕጂ ብምኽንያት ሓድሽ ዓመት ሓንቲ ሕቶ ክሓተኪ እየ። ሕራይ፣ እስኪ ቅድሚ ናብቲ ውድድር ሓፈሻዊ ፍልጠት፣ ይቕሬታ፣ ናብታ ዝሓተኪ ሕቶ ቅድሚ ምእታውና፣ ኣብ ማጨሎ ምስ ኣያገረንስ ካብ ትገብርዎ ዝርርብ ንሓንቲ ወይ ከምዚ ካብተን ትገብርየን ዝርርብ ተቆጣዕኪ ወይ ተሐጉሰኪ ክትከውን ትኽእል እያ። ግን ምናልባት መብዛሕትኡ እዋን እኳ ኛህ ከም ትበሃሉ፣ እቲ ጉዳይ ናይተን ገንዘቡ ናበይ በፂሑ ኣሎ። ብዝኾነ እስኪ ሓንቲ ንእሽተይ ዝርርብ ካብኣ እስኪ ምስ ገፀ ባህርያን ኣስምዕና ወይ ኣርእዩና። ኣብቲ ገንዘብ ክሓብእ ከሎ ዝመጾ ማለት እያ። ኣቲ ቁሩብ ቁሩብ እኳ ኣይትሓፍርን? ኳሕ ኳሕ ኣቢልካ ከማን ኣይትኣትውን እብለኒ። ወይለከ ጉድ ረኺበ። ኣብ ማእከል ገዛይ ክኹሕኩሕ፣ ትኹሕኩሕዎ እቲ ትኹሕኩሒ ኣበይ ደኣ ሞይልክዮ እምበር ኣነስ ቁሩብ እየ ቀም ከብል ሓሲበ። ምሳኹም ኣበይ ቀም ይበሃል? ወይለከ። ቀም ከብል ዝሓሰበ ደኣ እሞ ዝኹሕኩሖ ደኣ እዩ ዝጸልእ እምበር፣ ደይተኳሕኳሕኩ ዶ ይብል እዩ ምስ በልክዎ ይጎየኒ። ኣነ ይጎይዋ። ብዝኾነ ኣዝዮም ዓበይቲ ህቡባት ተዋሳእትና እዮም። በዚ ኣጋጣሚ ከነመስግነኩም ንፈቱ። ኦኬ፣ ካብ 1 ክሳብ 11 ዘሎ ምረፂ። ቁፅሪ 6። ቁፅሪ 6። ሕራይ ገነተይ፣ ካብ ምርጫ ኣለኪ፣ ኣስተውዒልኪ መልሲ። ካይላ ኣበይ ይስራሕ? ምርጫ ኣለኪ። ሐ ኣብ ካምፓላ፣ ለ ካይላ እያ ትብል ትሕቶ። ካይላ ኣበይ ይስራሕ? ሐ ኣብ ካምፓላ፣ ለ ኣብ ዓላ፣ ሐ ኣብ ኣላስካላ፣ መ ኣብ ማይተኸላ፣ ሰ ኣብ ከሰላ፣ ሸ ሽማንጉስ ታሕታይ፣ ኣብ ሽማንጉስ ታሕታይ፣ ቀ ኩሎም መልሲዮም ኣብ ኩሎም ይስራሕ። ሓንሳብ ሓንሳብ ተዓዘብቲ ገነት ዘረባ ዘይጠፍኣኪ ዶ ነዚ ጠፊእኪ? ካይላ ኣበይ ይስራሕ? ሀ ኣብ ካምፓላ፣ ለ ኣብ ዓላ፣ ሐ ኣብ ኣላስካላ። ኣብ ጣልያን እዩ ዝኸውን ዘሎ። መ ኣብ ማይ ተኸላ፣ ሰ ኣብ ከሰላ፣ ሸ ኣብ ሽማንጉስ ታሕታይ፣ ቀ ኩሎም መልሲ እዮም። ይኾኑ እዮም መልሲ እያ ትብል ዘላ። ኣብ ኩሉስ ክስራሕ ይኽእል እዩ ማለት እዩ። ሕስብ ኣቢልኪ ኣጆኺ። ገነተ ኣጆኺ። ኣብ ምንታይ ይስራሕ? ኣበይ ቦታ ይስራሕ? ኣብ ከሰላ? ኣብ ማይ ተኸላ? ኣበይ? ኣብ ኩሎም። ኣብ ኩሎም መሊሳ ኣላ ጣቂዕና። ናይ ብሓቂ ደስ ዘብል እዩ። ሓሲባ ሓሲባ ኣብ ኩሎም ይስራሕ እዩ ካይላ። ጀበና ይኹን ዋላ ኣብ ላሊበላ እውን ይስራሕ። ንገነት ከምዚ ክንህባ ሓደ ድልድል ዝበለ ሽልማት ክንህባ ኣለና። ምክንያቱ በቲ ዝገበረቶ ፃዕርን በቲ ዘርኣያቶ ተግባራትን የቐንየልና። ደሓን ክትከፍትያ ትኽእል ኢኺ። ስራሓት ካይላ እያ ትመስል። እዚኣ እውን ስራሓት ካይላ በፂሓታ ኣጋጣሚ እዩ። ስራሓት ካይላ እዩ በፂሕዋ ዘለና። ኣሁን ኣጣቕዑላ የቐንየልና ገነት ሓብተይ። ኦኬ። ኣጋር። ኣጋር፣ ኣጣቕዑሉ ንኣጋር። ኣጋር፣ ኣነ ብኩናማ ይገድፍ፣ ብናራ ይገድፍ፣ ብኩሉ ይዛረብ፣ ብኩሉ ቋንቋታት፣ ብዓረብ ይዛረብ፣ ብኩሉ ይዛረብ፣ ብትግርኛ ይትብትቦ፣ ዋላ ትግርኛ ንሱ እዩ ዝምህረና። ስለዚ ኣጋር ናብዚ ኣጣቕዑሉ ንኣጋር፣ ድምፃዊ፣ ህቡብ ድምፃዊ፣ ዝያዳ ብስምዒት ብምንቅስቃስ ዝፍለጥ ድምፃዊ፣ ዝያዳ ብናራ ምድራፍ እዩ ዝፍለጥ። ቋንቋ ኩናማ መስሐት እዩ ይደርፍ። ዓረብ ከትደርፍ ዶ? መፈተንካ። ኧረ። ሕራይ። ሓንቲ ካብ 1 ክሳብ 10 ዘለዋ ቁፅርታት ምረፅ እሞ ኣስተውዒልካ ከዓ ትምልስ። 3 ኣለካ፣ 11 ኣሎ። ቁፅሪ 10 ከዓ ኣላትካ። ቁፅሪ 10 ኣላ፣ 11 ኣሎ። ኣይትመርፀለይ። እሞ ብኣጋጣሚ እንድዮም ኣምፂኦም ንሱን ሳሌም ገብረሂወት፣ ኣነ ሕጂ ካብ መገሻ እየ መፂአ። ሓንቲ ደርፊ ክትደርፈልና። ኢልካ ኣምፂኻንስ ክትሓተኒ እንዲ ኣብ ሕቶታት ድኹም እየ። ክትሕግዙኒ ኢኹም ማለት እዩ። ሰለስተ እስኪ። ቁፅሪ ሰለስተ። ፅቡቕ። እዋ፣ ኣጆኻ በል እስኪ። ምርጫ የብላን። እዚኣ ክቕይረልካ እየ። ምርጫ ዘለዋ ቁፅሪ 10 ክመርፀልካ እየ። ሕራይ፣ ኣስተውዒልካ መልስ። ካብዞም ዝስዕቡ ትፈልጦም ኢኻ እዚኦም፣ ንጥራጥ ካብ ዘቀላጥፉ ነገራት ሐ ምርጫ ኣለካ። It is nature። ንጥራጥ ካብ ዘቀላጥፉ ነገራት ሐ ኣደጉራ ወይ ጥጥቖ፣ ለ ጋባ፣ ሐ ሕልበት፣ መ ቆልዓ ዓተር፣ ሰ ኩሎም መልሲ እዮም። ኣነ ሕጂ ወዲ በርካን እየ፣ ጋባ ግዜ ኣይሂብኒ። ናይ ብልቤ፣ ብፍላይ እተን ጽቡቀን ዘይበሰላ እንተበሊኻ ጣዕ ኣብኡ ከሎ። ስለዚ እታ መልሲ እታ መልሲ ጋባ እያ። እታ መልሲ ጋባ እያ ኢልና ክቡራት ተዓዘብቲ፣ እታ መልሲ እስኪ ብሓባር ኣየነይቲ እያ? ኩሎም መልሲ እዮም። እወ፣ ኩሎም መልሲ እዮም። እወ፣ በሊዕካዮም ፈቲንካዮም እውን ኣለኻ ዲኻ? ኣጋር ሓወይ፣ ሕጂ ብልክዕ ሓቁን ኩሎም መልሲ እዮም፣ ግን ወላ እቲ ኣደጉራ ግን እታ ጋባ እታ ዝዓበኹላ ዓዲ ሃገረ ሰብ እዩ። ልክዕ ኣብ ውሽጢ ገዛና ሲ ኣብቲ ካንሸሎና ማለት እዩ። ኣነ ክትንምውፃእ 98 ኣርባዕተ ነይረን፣ ሕጂ ግን ተወሲኸን ኾና ጋባ ማለት እዩ ኣብቲ ካንሸሎ። ስለዚስ እዚ ብዝፈተና ጥራይ ዘይኮነስ ብሳንሱር ዝሓለፋ እየን። ሕራይ፣ ሽልማቱ ክህቦ እየ። ዋ፣ ክትህበኒ ኣለካ እምበር እሞ እዚ ኩሉ ምክንያቱ እንታይ መስለካ፣ ኣጋር ሓወይ ናይ ብሓቂ ጽቡቕ ፈተነ እዩ። ኣዝዩ ደስ ስለ ዝበለና በዚ ኣጋጣሚ ሓደ ሽልማት ክህበካ እየ። እስኪ እስኺ ምረጽለይ። ንኹሎም እስኺ መሪጽክሎም፣ ኣነ ወዲ ተባዕታይ፣ እስኺ ጓል ኣንስተይቲ፣ እስኺ ምረጽለይ። መጣበቂ፣ እዚ፣ ኖ፣ ኖ፣ ናይዚ ኩሉ ዝተዛረብክዎ ኸዓ ምስኡ ደሚርኪ ከም ዝመለስኩ ሕሰብለይ። ትመርጸሉ ኣላ ሓበን? ምስ ትልሂትካ ዝኸይድ። ኦ፣ ምስቲ ናትካ ገለ ዓይነት። ክፈታ። ኣጋር ሓወይ ሎሚ ንኹላ ኣጋር ሕጂ ካብ ደንጎሎ ዝኣቱ ዘሎ በዚ ኣጋጣሚ ርሑስ ሓድሽ ዓመትን በዓል ልደትን ክኾነሉ ንምነ። ምክንያቱ እዚ ዝመስል መደብ ተዳልዩ ከሎ ኣነ ክመጽእ ኣርእዮም፣ ተዓዘብትኻ ኣርእዮም። ሕራይ ኣጋር፣ ኩሉ ኣብ ግምት ኣቲና እዚ ክቡር፣ ምክንያቱ ኣብዚ ባንዴራ ኤርትራ ኣላ፣ ብሓፈሽኡ እቲ ሕላገት ባህልና ዝኾነ ከኣ ከበሮ ኣሎ። ኣብ መወዳእታ ግን ምስ ከበሮኻ ኣብኣ እንከለኻ ሓንቲ ጥዕምቲ ንእሽተይ፣ ናይ ንእሽተይ መስመር ካብተን ትፈትወን ደርፍታትካ ሓንቲ ኣብኡ እንከለኻ ንተዓዘብቲ ጋብዘለይ። ንእሽተይ። ይርዳእኒ እዩ፣ ብዘይ ሙዚቃ ወንኻ ብሙዚቃ ከም ዝለዓል ይፈልጥ እየ፣ ግን ኣብኡ ከለኻ ድምፂ። እዋ፣ ኣነ ቁሩብ ጀላብያ እንተ ተኸዲነ እታ ባድላ ናይ ኣባሓጎና ማለት እዩ። ዋላ ሙዚቃ እውን ኣየድልየንን ነይሩ። ሕጂ ግን ኣነ ካብ መገሻ እየ መፂአ፣ ምስዚ ከም ዘለኹስ ያሬድ እንተትገድፈኒ ነይርካ ፅቡቅ ነይሩ። እማ እታ ትፈትዋ ኢልካኒ፣ ኩለን ደቂ እየን ደርፊታተይ። በሃር ድባይ ኢሉ መምህር ኤፍሬም፣ ንሕና ወነንቲ ባህሪ ኢና፣ ኩሎም ዓለማት ዝቐንኡላ። ስለዚ በሃር ድባይ 22 ዓመት ደሪፈ እየ። ክሳብ ሕጂ ካባይ ትፍለጥ ደርፈይ ማለት እዩ። ካብቶም ቀዳሞት ደርፊ ካብ ትጅምር እየ 22 ዓመት ገይረ ማለት እዩ። ሕጂ እሞ ሓራሚት ከበሮ መን ኣላ? ዮና እንድያ ወላ ሳሌም? መምህር ኤፍሬም ኣነ ክደርፈ፣ ኣነ ክሃርመልካ እየ፣ ንስኻ ድረፍለና። ባኸር ደጎይ ኣጊለ ወባኸር ደጎይ ኣጊለ፣ ባኸር ደጎይ ኣጊለ ወባኸር ደጎይ ኣጊለ፣ ግዲ ሰሎም ጉምባ ወግዲት ክምሎም ጎለ፣ ግዲ ሰሎም ጉምባ ወግዲት ክምሎም ጎለ። ባኸር ደጎይ ኣጊለ ወባኸር ደጎይ ኣጊለ፣ ግዲት ሰሎም ጉምባ ወግዲት ክምሎም ጎለ። ሽኩራን። ሙዚቃ ከም ዝደለኻዮ እዩ። ሙዚቃ ስለ ዘየለ ካብታ ብሜሎዲ ብስሎው ይሓሸና ኢለ ማለት ናይ ኮፍ ከምዚ ናይ ጋዕዳ ዓይነት ማለት። Thank you። ንኣጋር ድምቕ ዝበለ ሞራል ሃቡለይ። ድምፅኻ ንዘለኣለም የዳብሮ። ዕድመን ጥዕናን ይሃብካ። ክቡር ስነ ጥበበኛ ማሕሙድ ማሕመድ ኣጋር። ሓቀይ ምሽ? ጽቡቕ ኣለኹ ምሉእ ሽም ምሽ? እወ። ባህር ዶጋይ ኣጊለ። የቐንየልና፣ ክብረት ይሃበልና። ግን ሓንቲ ሕቶ ክሓተካ ፍቓደኛ ዲኻ? ግን ክትሓተኒ ትኽእል ኢኻ። እወ። ኣንሕና ንፈትዎ ኣብ ጅባና ኪሎ ጅንጅብል፣ ኣብ ጸጋመይቲ ጅባና፣ ኣብ የማነይቲ ጅባና ኪሎ ጅንጅብል፣ ኣብ ጸጋመይቲ ኸዓ ኪሎ ቡን፣ ምሳኻ ሽኮር። ኣጋጣሚ ሳሌም እንታይ እንተትና ሽኮር ዘይብላ፣ ቡን ጅንጅብል ዘይብላ፣ ኣነ ኸዓ ካብ ጎዞ መንገዲ 2 ሰዓትን ገለን ተጓዒዘ ዝመጻኹ ጅንጅብል ምስ ኣበልኩስ፣ ዋእ፣ ምስ ጸገመኒ እንታይ ገይረ? ወዲ ባርካ ሽኮር እዩ ዝፈቱ። እሞ ወዲ ኣስመራ ካብ ሽኮር ድኹም ዝበለ እዮም ኢለ ኣብዚ ጎኒ መምህር ቴድሮስ፣ መምህር ኤፍሬም መቐመጥ ኣቢለ ሓደ መላቲ ኣቡን። ሕጅስ ደሓን ኣብ ካልኣይ ግዜ 5 ኪሎ ሽኮር ኣለኩም። ኣብ ከምዚ ዓይነት መደብ ከጠድሙኒ ከለኹም 5 ኪሎ ሽኮር ካብ 5 ኪሎ ኣብ ቅድሚ ሓፋሽ። ዋ። የቐንየልና ድምፃዊ ኣጋር፣ በቲ ፍቱው ጭርቃን ናይ ምነወን እዩ ኣጋር። ስለዚ ኣብ ከምዚ ኣጋጣሚ 5 ኪሎ ሽኮር ባዕለይ ከእንግዳ እየ ነዛ ኣጋይሽ ኢሉ ኣሎ። ክብረት ይሃበልና። ክቡራትን ክቡራንን፣ እዚ ትዕዘብዎ ዘለኹም ኣብ ኤርትሪያ ሜድያ ኔትወርክ ዝመሓላለፍ ዘሎ መደብ ኮይኑ፣ ሳብስክራይብ፣ ሼር፣ ላይክ፣ ኮመንት ምሃብ ኣይትሕመቑ። መደብና ይቕጽል ኣሎ። ኣስዕብ ኣቢላ ሕጂ እውን ዮና ኣብዚ ቅንጥስጥስጥስጥስ እንዳበለት ልክዕ ከምዚ ዕምበባታት መስከረም ኔው ነጀው እንዳበለት ነዚ ወግዒ ዛንታ ከተላህዮን ከተሳዕስዖን ከላ ጉዳም ትርኢት እዩ። ከምዚ ሸዊት መስከረምን ሸዊት ዓተርን ናታ ትሕዝቶታት ሓሲኻ ዝብልዑ እዮም። ብሓፈሻ እንታይ ኢልና ክንገልጾም ንኽእል? ወግዕታት ዮናን ተኸስተ መጀመርታ ተበቂጾም፣ ደሓር ተኣርዮም፣ ካብ ጸጸር ማለት እዩ፣ ተፈልዮም፣ ተጣሒኖም፣ ተለዊሶም፣ ተለንቂጦም፣ ተቐጢኖም፣ ደሓር ተሰንኪቶም ናብ ኣፍ ተዓዘብቲ ዝኳማስዑ ጥዑማት፣ ምቁራት፣ ኣዛነይቲ፣ መሃርቲ ዝኾኑ ወግዕታት ዮናን ሕጂ እውን ገና ሓንቲ ተሪፋትና ኣላ፣ ከነስተማቕር ኢና። ኣካል ሰኒ ትብል ጥዕምቲ ሕጂ እውን ሒዛትልና መፂኣ ኣላ። ድምቕ ዝበለ ሞራል ሃቡለይ።